ኣብ ቅድሜኻ ንጹር ራእይ ሒዝካ ምስ ትጓዓዝ፣ ኣብ ቅድሜኻ ዝጸንሓካ ሽግር ክንዲ ዝኸበደ ይኽበድ፣ ዕላማኻ ንምውቃዕ ኣይጽግመካን እዩ። ናይዚ ኣብነት እትኾነና መንእሰይ ሄለን እዮብ እያ። መንእሰይ ሄለን እዮብ እንታይ ሜላ ስለ ተጠቀመት እያ ኣብ ህይወታ ክትዕወት ክኢላ? ጋዜጠኛ ኣርሴማ ሙሉጌታ ኣዳልያቶ ኣላ፣ ናብኡ ከስግረኩም። ህይወት ጉዕዞኣ ሓርፋፍን ልሙጽን ምዃኑ ገና ብንኡሳ እዩ ተረዲእዋ። ኣብ ትምህርቲ ጽቡቕ ምስ እትግስግስ፣ ነብሳ ከም እትኽእል ስለ ዝኣመነት ድማ ኣበርቲዓ ትጽዕር። ብ23 ሰነ 2012 መደብ ማእገር ማእዝና ናብ መንእሰይ ሄለን እዮብ ኣቢላ ነይራ። ብ1989 እያ ኣብ ንኡስ ዞባ ደባርዋ ዝርከብ ገዛ ላምዛ ተወሊዳ። ከም ኩሉ ቆልዓ እግሪ ድሕሪ ምትካላ፣ ኣብ ሳልሳይ ዓመታ ብርቱዕ ረስኒ ክገብረላ ጀመረ። ወለዳ ዝከኣሎም እኳ እንተፈተኑ፣ ሕማማ እናገደደ ስለ ዝኸደን ኣብቲ ዝነበረቶ ከባቢ እውን ግቡእ ሕክምና ብዘይምርካባን፣ ገና ብቁልዕነታ ስንክልና ኣጋጠማ። መባእታን ማእከላይን ደረጃ ኣብ እትነብረሉ ገዛ ላምዛ፣ ካልኣይ ደረጃ ድማ ነዊሕ መገዲ ብዓረብያ ምስ መሓዙታ እናተሰነየት ተማሂራ። ብሉጽ ውጽኢትን ብልጫታትን እናዓተረት ናብ ሳዋ እውን ብምውራድ ኣብ መልቀቒ ፈተና ድሕሪ ምስታፋ፣ ናብ ላዕለዋይ ትካላት ትምህርቲ ዘጸንበራ ነጥቢ ረኺባ ኣብ ኮሌጅ ማይ ነፍሒ ተምሃሪት ራብዓይ ዓመት ኣብ ዝነበረትሉ ኢና በጺሕና ነይርና። እሞ ሄለን ብድሕሪኡ ጉዕዞኣ ከመይ ቀጺሉ? እስከ ንከታተል። እቲ ዝዓበየ ጸገም ኣብ ሳዋ ከም ዝሓለፈ እያ ትገልጾ። ካብ ስድራኻ ምፍላይ፣ ምስ ሓድሽ ማሕበራዊ ናብራ ምልላይ ክብድ ዝብል እኳ እንተነበረ፣ በዲሃቶ እያ። ስለዚ እምበኣር፣ ህይወት ኮሌጅ እናመቀረን እናቓለለን እዩ መጺኡ። 4 ዓመታት ዝወሰደ ትምህርቲ ብዓወት ዛዚማ ድማ፣ ኣብ 2012 ብዓውዲ ኮምፒውተር ሳይንስ ተመሪቓ። ከምታ ፈርስት ዲግሪ ብኮምፒውተር ሳይንስ ዝተመረቑላ ተሓጒሰ ኣይፈልጥን። ንዝኾነ ሰብ ይረኽቦ ኣብ መገዲ ገለ ሰላም ይብለኒ እሞ ቀዲመ ይስሕቕ በቃ። ዘሆል እታ መዓልትስ ከምዚ ፍሽኽታ ዝዓሰለታ ፍሉይ፣ እቲ ውሽጠይ ከኣስ ፍሉይ ብሓጎስ፣ ምኽንያቱስ ንዓኣ ክብል ካብ ቀዳማይ ክፍሊ ሒዘስ ንዓኣ ክብል ሳዋ ተኾነ ንዓኣ ክብል ኣብዚ እውን ክንደይ ማለት እዩ ከምዚ ዝበልኩኺ ቆልዓ ስለዚ ማለትሲ ስንክልቲ እሞ ኣብ ሓደ ኮፍ ክብል ኣይትብልኒ ከምሻላ ሓንጎልካ ክትከይድ ጥራሕ ኢኻ ትደሊ፣ ማዕረቶም ጥዑያት ክትጎይ ከተብል ኩሉ ነገርሲ ኩሉስ ክትገብሮ ማለት እዩ። ሕጂ እቲ ዝደለኽዎ ከዓ ስለ ዝበፃሕክዎስ ባዕሉ እዩ እቲ ግዜ እዩ ዝምስክር። ከምዚ ተሃዋሁ እቲ ኩነታት ዝነበረስ ከምኡ ተሓጒሰ ኣይፈልጥን። ስቲል ሕጂ እታ ናይ ፈርስት ዲግሪ ዝነበረ። ኣብ መስከረም 2012 ኣብቲ ትመሃረሉ ኮሌጅ ኣብ ክፍሊ ፕሮግራሚንግ ኤንድ ስታንዳርድ ተመዲባ ክትሰርሕ ጀመረት። ጻማ ስድራኣን ጻዕራን ብምርኣያ ድማ ወላ እውን ኣብ ክፍላ ተሓጋጋዚ ኣይንበራ፣ ነቲ ጥንቃቐ ዘድልዮ ስራሕ በይና ክትዓዮ ኣየጸገማን። ስራሕ ክምደብ ከለኹ ዘሰይ ማለት እዩ ክገጥመኒ ይኽእል እዩ። እዚ ከምዚ ዓይነት ብድሆታት ክጎንፈኒ ይኽእል። ሓደ እቲ ኢንፍራስትራክቸር ናይቲ ኦፊስ ማለት እዩ፣ ብዓብኡ ማለት እዩ። ከመይ ንዓይ ምችእ ዶ ኸውን? ምኽንያቱ ሰራሕተኛ ኮይነስ ኣብ ድሩት ኣብ ሓንቲ እዚኣ ኦፊስ ጥራሕ እዚኣ ጥራሕ ኣይኮንኩን ከገልግል ዘለኒ ማለት እዩ። ድኾነ ወረቓቕቲ ናብቲ ኣድሚኒስትሬሽን የድልየኒ፣ ድኾነ ናብዞም እቲ ስርሐይ ምስዞም ኮሌጃት ስለ ዝተኣሳሰረ፣ ሰለስቲአን ኮሌጅ ማለት እዩ፣ ኢንጂነሪንግ፣ ሳይንስ፣ ኤዱኬሽን ማለት እዩ። ናብኡ ኸ ይኸይድ ዶ? ምኽንያቱስ ዝኾነ ኣነ ኣብዚኣ ዝሰርሓስ ባዕለይ ሰልፍ ናተይ ሰልፍ ዲፐንደንት ኮይነሲ ክሰርሕ ኣለኒ። ከምኡ ዓይነት ኣረኣእያ ጸኒሕኒ ማለት እዩ። ዳሕራይ ምስ መጻኹ ግን እቲ ኢንፍራስትራክቸር ብሓጺሩ ኣብዚ ካምፓስ ዘሎ ብጣዕሚ ንዓና ብዝምችእ ኣገባብ እዩ። ዋላ እቲ ኣድሚኒስትሬሽን ፈለማ ክትከይድ ከለኻ ንጥዑያት ከምዚ ስካላ እስከ ስቴፕስ ዘለዎ ኣሎ። በዚ ብትኽ ኢልካ ነቲ ክስታይ ሓሊፍካ ምስ መጻኻ ኸዓ ናብ ኩሉ እቲ ኦፊሳት ፋሕ ዘብል ከዓ ንስንኩላን ኣብ ግምት ዘእተወ ኣሎ። ስለዚ ኣዝየ እየ ተሓጒሰ ማለት እዩ። ምኽንያቱ ስራሕ ክሰርሕ ተኾይነስ እንታይ ይብል ነይረ? ባዕለይ ወላ ሓደ ከምዚ ክደፍኣንስ የብሉን ሰብ ሰሪሐ ኣትየ ክብል ተኾይነ ማለት እዩ። እንድሕር ሰብ ካልኣይ ተወሳኺ ጌርካ ገለ ግን ንዕኡስ ተኩሮ ኢኻ ዘለኻ። ድሕሪ 2 ዓመት ኣብቲ ኮሌጅ ናይ ርሑቕ ትምህርቲ ንምክትታል ዕድል መጸ። ንሄለን እውን ቀዳምነት ተዋህባ። ናብ ደገ ብምኻድ ትምህርታ ክትቅጽል መደብ ስለ ዝነበራ ግን ተማትአት። እንተኾነ ሓለፍታን መሳርሕታን ብዝለገሱላ ምኽሪ ነታ ዝረኸበታ ዕድል ክትጥቀመላ ከም ዘለዋ ኣመነት። ኣብ መንጎ ትሽዓተ ተምሃሮ በይና ጓል ብምንባራን ጎኒ ጎኒ ትምህርታ ስራሓ እውን ክትቅጽል ስለ ዝነበራን ግን ሕጂ እውን ከም ዝሓለፈ ዕላማኣ ንምጭባጥ ተበገሰት። ሓደ ሓደ ግዜ እቲ ትምህርቲ ኣብ ኦሮታ ኣብ እቲ ክፍሊ ቴሌ ኤዱኬሽን ኣብኡ ንወስዶ ነርና ማለት እዩ። ኣብዚ ኤኣይቲ ምጥዓም ገለ ምስ ዝስእን ናብኡ ማለት እዩ። ሕጂ ኣነ ከምቲ ዝበልኩኹም ናይ ትራንስፖርት ጸገም ማለት እዩ ነይርኒ፣ ክኸይድን ክመጽእን ቻሌንጅ ነይርኒ። ኤፍሬም ምስቲ እምነት ዘለዎ ኣብ ልዕለይ ማለት እዩ፣ ቅድም በይንኣ ዝነበረት ኩሉ ነገራት ርእዩ ማለት እዩ። እሞ ደሓን 3 መዓልቲ ትሰርሒ፣ 2 መዓልቲ ግን ንመጽንዒ፣ ንኻልእ መዓልቲ ደሓን ዋላ ኣብዚ ካምፓስ ኮይንክስ ደሓን ኣጽንዒ። ንሕና ጽዕቅ ክብለና ከሎ፣ እቲ ስራሕ ከብለና ከሎ ግን ጽዋዕኪ ኢና። ሕጂ እተን 2 መዓልቲ ከም ምንታይ ከም መጽንዒ ማለት ተዋሂባና፣ በቲ ኸኣ ይመሃር ኣለን ማለት እዩ፣ ክላስ ይወስደለን ማለት እዩ። እተን 3 መዓልቲ ግን ይሰርሕ። ሕጂ ቁሩብ የብል ነይሩ፣ ግን እሳቶም ከማን ክንድዚ ምትሕብባር ምሻሎ ሞራል እዚ ከምዚ ዝገብር የለን ምሻሎ። ትመሃር ተኾንካ እውን ንኹሉ ክኢልካ ጎኒ ጎኒ እቲ ስራሕን እትን እንዳማላእኻዮ ግን፣ ሓንሳብ ኢለክስ ኣብቲ ስራሕሲ እምነት ከምኡ ኮይኑ ይስማዓኒ ንዓይ። ስለ ዝተገበረኒ ሓለፋታት ቁሩብ እንዳገበሩ ኣብዚ በጺሐ ማለት እዩ። ናይ ማስተርስ ትምህርታ እናቐጸለት ኣብ መበል ካልኣይ ዓመታ ንፈተና ኣብ ትዳለወሉ ዝነበረት እዋን፣ እቲ ምስጢር ዓወታ ከም ዝኾነ እትገልጾ ወትሩ ካብ ጎና ዘይፍለ ኣቦኣ ዓረፈ። እዚ ንሄለን ኣዝዩ ጸቕጢ ዝፈጠረላን ክሳብ ንትምህርታ ከተቋርጾ ዝተደናደነትሉን ህሞት እዩ ነይሩ። ጸኒሑ ግን ሕልሚ ናይ ኣቦኣ ኣብ መዓልብኡ ምስ እተብጽሖ ሩፍታ ከም እትረክብ ተገንዘበት። ተገዳስነት ነይሩ፣ ብዙሕ ናይ ክፈልጥ በሃሊት እያ ነይራ። እቲ ሽግር ከየዓንቀፋሲ ማለት ንክትዕወትን ብዙሕ ጻዕሪ ገይራ ነይራ። ሳላ ከምኡ ዝገበረት ከኣ ኣብዚ ደረጃ እዚ በጺሓ ማለት እዩ። ህይወትኪ ብዝደለኽዮ መንገዲ ንኽትመርሒ ብትምህርቲ ኣብ ዝለዓለ ደረጃ ክትበጽሒ ኣለኪ። ኣቦኣ ዝደጋግማ ቃል እያ ዝነበረት። ሄለን እውን ቃሎም ኣይዓበረትን። ነብሳ ክኢላ ንኽትነብር ንዝመጸ ጸገማት ተስፋ ሰኒቓ ርሑቕ ስለ ዝጠመተት ካብ ሎሚ ንጽባሕ እናተሓጎሰት ትቕጽል ኣላ። እቲ ዝዓበየ ዕግበት ፈጢርለይ ማለት እዩ። ሕጂ እንታይ እዩ ኩሉ ግዜ ኸኣ፣ ኣቦይ ከኣ እንታይ ይብል ነይሩ መሲልኪ? እዚ ጥራሕ ዘይኮነሲ ፕሮፌሰር ከተብሎ ኣብላ ነይሩ ነደይ ማለት እዩ። ምኽንያቱ ኣደይ እዚ ዲግሪ ምስ ገበርኩስ ነታ ናይ ማስተርስ ቁሩብ ኣይበለታን ነይራ። ካልእ ትግበር ኢላ ማለት እዩ እሳ። ሕጂ ኖ ኖ እሱ ከተርክበሉ እያ፣ እዚ ትሓስብዮ ዘለኺ ንስኺ። ሄለን ግን እዚ ደይኮነ ጥራሕሲ ፕሮፌሰር፣ ሕጂ እንታይ ማስተርስ ሓሊፋ፣ ፒኤችዲ ሓሊፋስ ፕሮፌሰር ከተብል እያ ይብላ ነይሩ። ሕጂ ከምቲ ዝበልኩኺስ ናተይ ፕላን ስለ ዝነበረ ማለትሲ ይንዋሕ ይሕጸር ከምቲ ኣቦይ ዝበሎ ፕሮፌሰር ከብሎ ክስታይ ኣረኣእያ ስለ ዝነበረኒ፣ ምኽንያቱ ኣነ ከም ስንክልቲ መጠን፣ ብፍላይ ከኣ እንሻሎ ከም ስንክልቲ መጠንሲ ክመሃር ኣለኒ ኢለ ስለ ዝሓስብ፣ ምኽንያቱ ቤዚካሊ እቶም ስድራይ ብኸምኡ ኮስኪሶምኒ ስለ ዝዓበዩ፣ ዘዕበዩኒ ትምህርቲሲ ንስኺ ክትልውጢ ተኾይንክስ ትምህርቲ እዩ ቀንዲ። ትመሃሪ ኣለኪ። ካብ ገዛ ክትወፂ ተኾይንኪ ትመሃሪ ኣለኪ። ከምኡ ኣረኣእያ ስለ ዝኾነስ እቲ ዝደለኽዎ እንዳበጻሕክዎ ብምኻደይ ዲግሪ ቢለ ሽዑ ማስተርስ ሕጂ ናብኡታት ገጸይ ስለ ዝኾነስ ማለትሲ ብጣዕሚ ክስታይ ኮይነ እንደገና ሓጋዚ እዩ ኣብ ስራሕኻ። ማዕረ ሰብ ኢኻ ትኸውን ዘለኻ፣ ምሉእ ሰብ ትኸውን ኣለኻ ማለት እዩ። ምሉእ ሰብ እንዳኾንካስ ትኸይድ ኣለኻ። ምሉእነት ንዓኻ ኸኣ ይስምዓካ። ንሄለን ካብ ዘጓንፍዋ ዝነበሩ ብድሆታት ሓደ ናይ መጓዓዝያ ጸገም እዩ። ማለትሲ ነይሩ ብዙሕ ነገራት እዩ ዘጓንፈካ ማለትሲ ሕጂ ንኣብነት ከምዚ ታክሲ ክትከይድ ከለኻ ንኦሮታ ኢለኪ ብዙሕ 99% እኳ ፅቡቕ እቲ ፋሻል ኤክስፕሬሽን ፅቡቕ ተተቐበሉኻ ግን ኣብ ምንታይ ክትኮን እዩ ገለ ብሉኻ። ንስኻ ሕጂ ንፈተና ድዩ እንዳኸድካ ክላስ ክመሃር እየ እንዳልካ ካልእ ግዜ ከይድን እንዳልካስ ከምኡ ዓይነት ክስታይ ክተብልካ ገለ ነገር ይስምዓካ ማለት እዩ። ግን እንታይ እዩ ዕላማ ኣለካ፣ ትሪኦ ነገር ኣሎ ማለት እዩ። ዝኾነ ተጓንፈና ኣነስ ዝሪኦ ነገር ዕላማ ክበፅሖ ዝደሊ ስለ ዝነበረስ ብዙሕ ዕሽሽ እየ ዝብሎ በዚ ስራሕ ኢለክ በቲ እቲ መፅናዕቲ ሰዓት 1 ናይ ለይቲ እየ ድቅስ ነይረ ሽዑ እቲ ክስታይ ኢቭን ሽዑ ማራ ዓቢረ ነይረ ነብሰይ ፅቡቅ መፀ ነይረ ማለት እዩ። መልሸ ሰዓት 4 ገለ ከዓ ይትስእ ናይ ንግሆ ማለት እዩ። ሕጂ ብጣዕሚ ይደክም ነይረ ምስቲ እታ ወልቸር ሒዝካያ ናብቲ ናብቲ ትብሎ ሓሳብ ኣሎ ገለ ይደክም ነይረ። ኣብ ናይ ገዛ ስራሕ ይኹን ካልእ ንጥፈታታ ብገዛእ ርእሳ ከተተግብሮም እያ እተንቅድ። ክሳብቲ ዝኸበደ ነገር ካብ ሰባት ከይተጸበየት ሓርኮትኮት ክትብል እዩ መምርሒ ናይ ህይወታ። ስድራይ ሲ ኩሉ ሲቡን እዮም ማዕረ ነገ እንዳረኣዩ እዮም ዕብዮምኒ። ጨርቂ ቆልዓ ናይ ዓብዪ ምሕፃብ ንኣብነት ክዳውንቲ ከይጀመርኩ ከለኹ ናይ ኣሕዋተይ ናይቶም ምንኣስ ዝደልኡ ኩሉ ባዕለይ እንዳሓፀብኩ እንዳበልኩ ምሻሎ ኩሉ ነገር ሲ ማዕረ ንሶም ማለት እዩ ትረኣያ ማለት እዩ ናይቶም ስድራ ማለት እዩ። ኩሉ ነገር ማዕረ እዮም እንዳሳተፉ ዕብዮምኒ ማለት እዩ። ሕጂ ብዚ ሕጂ እዋን ከዓ ከምኡ ማለት እዩ። ከምዚ ባዕለይ ክገብር ዳ እምበር ባዕለይ ሲ ዋላ ሰብ እንድሕር ልዕሊ ዓቕሚ ኮይናስ ከመይ ገይረ ባዕለይ ይገብራ ከምኡ ሓሳብ ትመፀኒ። ሄለን ኣብ ትርፊ ግዜኣ እውን ነብሳ ከተማዕብለሉ እትኽእል መገዲ እያ ሃሰው ትብል። በቲ ቅድሚ ሰዋ ምውረዳ ዝወሰደቶ ኮርስ ቪድዮ ኤዲቲንግ እውን ትሰርሕ። ብዘይካዚ ካልእ፣ ኣብዚ ናይ ፓራ ኦሎምፒክ ማለት እዩ። ፓራለምስ ኦሎምፒክ፣ ፓራ ኦሎምፒክ ማለት ሲ ፓራለምስ ኦሎምፒክ ግን ንስንኩላን ስፖርታዊ ንጥፈታት ዝካየደሉ እዩ ማለት እዩ። ሕጂ ኣብኡ፣ እንታይ እዩ ኣነስ ከምዚ ጸላዊት ክኸውን ደልየ ማለት እዩ። ሕጂ ናብኡስ ዝኾነ ሰብ ዋላ ስንኩል ኣፕላይ ክገብር እዩ ገለ ይኽእል እዩ ዝበሉኒ። እሞ ከዓ ምስራሕ ኣይጸሉን እዩ ዋላ ሓንቲ ጽልዋስ የብሉን ንስራሕ ጎኒ ጎኒ ስራሕኻ ክትገብሮ ትኽእል ኢኻ ማለት እዩ። ኣብኡ ከም ሓላፊት ምክትታል ደቂ ኣንስትዮ ኮይነ ኣብቲ ፓራ ኦሎምፒክ ተሰቢለ ማለት እዩ ተመሪፀ። ሕጂ እንታይ እዩ ብሕጂ እዩ እቲ ስራሕ ሕጂ ኣብቲ ንድፊ እዩ ዘሎ ስጋብ ሕጅስ ከመይ እተን ፌደሬሽን ከመይ ክኾን ኣለወን እቲ ኢንፍራስትራክቸር እውን ስንኩላን ስለ ዝኾነ እቶም ኣብኡ፣ ዝፃወቱ ኩሉ እቲ ስፖርት ኣክቲቪቲ ብስንኩላን ስለ ዝኾነ ከመይ ክኾን እተን ፌደሬሽንስ እንታይ እንታይ ክሕዛ ኣለወን ኣብ ከምዚ ዓይነት ምይይጥ ገለመለ ኮሚታት እዩ ዘሎ ማለት እዩ። እዎ ግን ፅቡቅ፣ ጸላዊት ክኸውን ከዓ ተስፋ ይገብር። ኩሉ ሰብ በብዓቕሙ ኣፍራይ ዜጋ ንክኸውን ትምህርቲ ዝፃወቶ ተራ ንኩሉና ግሁድ ሓቂ እዩ። ነዚ ድማ ወለዲ ናይ ኣላይነት ግዴትኦም ከልዕሉ ይግባእ። ምኽንያቱ ምሁር ዜጋ ርእሰ ምርኮሳ ዘዕቢ ረቑሒ ብምዃኑ። ኣነስ ብፍላይ ሲ ነዞም ወለዲ ማለት እዩ ወለዲ ስንኩላን ዘለዎ ማለት ሲ ንትምህርትስ ዝያዳ ክደፍእሉ ሞራል ከኣኒ። ምኽንያቱስ ንውላድካስ ከምዚ ሳክሪፋይስ እንድሕር ጌርካ እንድሕር ሳክሪፋይስ ገይሮም ኣምሂሮሞም ፅባሕ ንግሆ እንታይ ነብሶም ክኽእሉ እዮም ማለት እዩ። እንድሕር ስንኩል ኮይኑ ዘይተማሃረ ግን ፅባሕ ንግሆ ነብሱ ይክእል እዩ። እንድሕር ስንኩል ኮንካ እንድሕር ነብስኻ ዘይከኣልካ ከዓ ኣብቲ ገዛ ትሪት ክትገብር ኢኻ ትውዕል። እዚ ቀብለኒ፣ እዚ ቀብለኒ፣ እዚ ሃበኒ፣ እዚ ብለኒ። ሕጂ እስኻ ጥራሕ ይኮንካ እንትስንክል ዘለኻ ማለት እዩ። ዋላ እቲ ኣብኡ ዘሎ ሓውኻ፣ ኣቦኻ፣ ኣዴኻ እዩ ዝስንክል ዘሎ። ስንኩል ምምሃር ማለት እቲ ኣነ እንታይ ኢለ ገልፆ እቲ ፋሚሊ ምምሃር ማለት እዩ። ኩሉ ሲ ናፃ ይኸውን ኣሎ። እቲ ናፃ ይወፅእ ኣሎ። ካብ ኢሂ ከምዚ ኮይና ጓለይ፣ ከምዚ ኮይኑ ወደይ ኢልካ 10 ግዜ ኣብ ሓንጎልካ ዝመላለስ ከማን ካብ ስራሕ እንድሕር ሰሪሑ መፅ ኣብ ሓንጎልካ ከም ካልእ ጥዑይ ኢኻ ትቆፅሮ ማለት እዩ። ሄለን ኣብዚ ደረጃ ንክትበፅሕ ደገፍ ናይ ኩሉ ሰብ ከም ዘይተፈለያ ትገልጽ። ንሳ እውን ብዓቕማ ሰብ ከተሐጉስን ብሉፅ ስራሕ ከተፍርን እያ እትፅዕር። ካብ መሳርሕታን መማህርታን ዝረኸብናዮ ቃል እውን ነዚ ዝድርዕ እዩ። ተድንቐካ፣ ትድነቕ ሰብ እያ ብሓፂሩ። ካልኣይ ንክትፈልጥ ብዙሕ እያ ትሓትት፣ ምስ ሰባት ናፃ ኮይንካ ናይ ምብህሃል ክእለት ኣለዋ። ፅቡቕ ናይ ምርድዳእ ክእለት ኣለዋ። ከምኡ እውን ንዓይ ከም ንእሽተይ ሓፍታ ብዙሕ እያ ኣብ ስራሐይ ትሕግዘኒ። ከም ኮምፒተር ምዃና ኣነ ብዙሕ ፍልጠት ናይ ኮምፒተር ኣይነበረኒ። ብዙሕ እያ ኣብ ናይ ኮምፒተር ፍልጠት ንክህልወኒ ሓጊዛትኒ። ካልኣይ ኣብ ኩሉ ንጥፈታት ናይ ስራሓ ክሪኣ ከለኹ ድማ ብፍላይ ንኸማይ መንእሰያት ብጣዕሚ ኣብነታዊት ጓል ኣንስተይቲ እያ። ብፍላይ ከዓ ንኸማን ስንኩላን ማለት እዩ። ሓደ ሓደ ግዜ እውን ኣብ ኩሉ ንጥፈታት ክትሪኣ ከለኻስ ከም ስንክልቲ ምዃናስ ትርስዓ። ሄለን ከም ሰብ ግድስቲ እያ፣ ፅፉፍ ስራሕ ክትሰርሕ ትደሊ። እቲ ቅንዕና እውን ኣሎ ቦትኡ፣ ተበግሶ ኣለዋ፣ ፅቡቕ ተበግሶ ኣለዋ፣ ፅቡቕ ክትገብር፣ ፅቡቕ ክሰርሕ። ስለዚ ሓንቲ ካብተን ኣለዋ ዝበሃላ ብልፅቲ ሰብ እያ። ብፍላይ ቅድም ሕጂ እኳ ኣብዚ ቀረባ ግዜ ገለ ሓገዝቲ ኣለውና፣ ግን ዳርጋ ዝበዝሕ ግዜ ብምሉኡ እቲ ዝግበር ስኬጁልስ ባዕላ እያ ተዳልዎ ማለት እዩ። ናይ ሰለስቲኡ ኮሌጃት እቲ ስራሕ ብዙሕ ዓይነት እንድዩ፣ ክትሰርሖ ትኽእል ኢኻ ይኸውንን ኣይከውንን ኢልካ። ግን ብዙሕ ግዜ ኣብቲ ኳሊቲ ናይቲ ስራሕ ብዙሕ እያ ትኣምን ሄለን። ነዚ ሕጂ በፂሓቶ ዘላ ደረጃ እውን ኣነ ተኣማመን እየ ምስቲ ዘለዋ ኮንፊደንስ፣ ምስቲ ዘለዋ ተበግሶ ናይ ምውሳድ ክስታይ ዘለዋ ሕልና ኣዝዩ ተኣሽሙ ስለ ዝኾነ ናብ ካልእ ዝለዓለ ደረጃ ክትበፅሕ እውን ይፅበያ እየ ማለት እዩ። ኣብዚ ቀረባ ግዜ ከዓ ምናልባት እቲ ወረቃቕታ ናይ እቲ ዝተማህረቶ እንድሕር መፂላ ከዓ ክላስ ሒዛ እውን ኣብ ርእሲ እቲ ዘላቶ ሌክቸር ክትገብር እውን እቲ ዲፓርትመንት ክቕበላ ክትሰርሕ ከም ትኽእል ከዓ ትፅቢት ኣለኒ ማለት እዩ። ሄለን ንኹሎም ሰናይ ዝገበሩላ እናመስገነት ኣብ ህይወታ ትምህርቲ ንዓኣ እንታይ ምዃኑ ብምግላፅ እያ ተፋንያትና። ንሕና እውን ኣብ ቀፃሊ ዓወት ንምነየላ። ጥቕሲ ኣይኮነትን፣ ግን ኣነ ዝጥቀመላ ከምዚ ክገልፃስ ደስ ትብለኒ ማለት እዩ። ትምህርትስ እንታይ ዓይነት ሽግር ኣለካ፣ ከምኡ እውን ካበይ ናይ ባክግራውንድ መፂኻ ብዘየገድስ ማዕረ ሰብካ ከርእየካ ዝኽእል መንገዲ፣ ዘርእየካ መንገዲ ስለ ዝኾነስ ኩላህና ከምዚ ክንግደሰሉ ተረዲእኽኒ። ካልእ ከዓ ትምህርቲ ከዓ ንኣካላዊ ስንክልና ናብ ባዶ ኣውሪዱ ሙሉእን ልዕሊ ሙሉእን ዝገብር። ናይ መፃኢ መደባተይ እዚ ሓዳር ኣይገበርኩን ዘለኹ፣ ሓዳር ክገብር ኪኖ ከዓ PhD ክቕፅል ማለት እዩ። PhD ክቕፅል ተስፋ ይገብር። መሳልል ልዑል ሒዝኪ፣ ባይታዊ ቁትር ሒዝኪ፣ መንእሰያትኪ።